زي راديو دمص أمريكا راديو دمص أمريكا ب22 ب25 ب31 متر باند خمون بنايل سات على فيسبوك يوتيوب مشت كاب ساعة 4 فرقان ويكا كاب 10 فرقان متحلاف جميرون لحن دمسكم كبرى سمعتنا لومي سوني مذكر مش الدشة خلتشحن عسران حدن ويكا باقو من حادة خلتشحن 10 عام تمرتيوم زينا قدمنا سبورتاو تصاب كان سعبنا سرع مدمنا نلوم دما ساينس تكنولوجي تداليلنا له نقول مسانا مسكم مدلواتنا ختكتاتو زعدمكم مني أفورك إيه زينا حزرنا زلخا أتولد ولا جبريليو سلام كم يمسكم إلى تاوزينهم بفدرال منغستي إثيوبيا أشباري تباهلو كاب مزرنتو استقاليه ننبسو جن من محرار كل تجراي مخانو زغلص عطوق حيل كل تجراي ولاكوا ابتي خوينات لعلنا انتهالونا زلاقي مفتح زمصغنا بلزبن سمنع توصيت اطو مبالن مزكايديو كبل نستفلاليا هاجراتن علم لخت كلاتن ابزل اخو دبدابي افليطون نتيجه حلف عربي بدكتور دبرصين كم تصحفه استغلص دبدابي عملكتو ملګتا اصبها ካብ مقاله حاصل صبصاب ليخلنا له أبو منبر حوحاتن بريزيدنت منغست كلل تግራይን ተባሂሎም ዝጽውዑ በመንግስት ፌደራል ድማ መራሒ ግብረ ረዕዳው ጉጅለ ተባሂሎም ዝخصصو ዶክተር ደብረጽዮን ገብረ ሚካኤል ናብ 55 ሃገራትን ዓለም ለኸ ትካላትን ደብዳቤ ልኢኾም ኣሎም እቲ ደብዳቤ ኣብ ትግራይ ዝተጀመረ ኩናት ኣብ ልዕሊ ህዝብን ንብረትን ዘብጽሖ ጉድኣት ዘርዚሮሎም እቲ ቅልውላው ብሰላማዊ መንገዲ ጠጠው ክብል ካብ ፈላማውን ድሌት ከም ዝነበሮ ዝገልጽ እቲ ደብዳቤ ሓዙውን ከም መትከል እቲ ጸገም ብሰላማዊ መንገዲ ክፍታሕ ቀዋምቲ ክልል ምዃነ ፍሊጦሎም መንግስት ክልል ትግራይ ኣብ ክልላት ዓፋርን ኣምሓራን ዝካየዱ ውግኣት ልዕልነት ዋላ እንተሃሎ ዘላቂ መፍትሒ ዝመጽግና ብልዝብ ስምምዕነት ተኩስ ጠጠው ምባል እንትካየድ ክብል እዩ ዝገለጸ እቲ ደብዳቤ ንስተላኸሎም ሃገራትን ዓለም ለኸ ትካላትን ድማ ኣብ ልዕሊ ፌደራላዊ መንግስቲ ኢትዮጵያ ኣማራጭ ሰላም ንክቕበል ጽዕንቶ ከሕድሩ ይግባእ ብምባል ጻውዒት ተቕሪበሎም መንግስቲ ኢትዮጵያ ናይ ብሕቲ ተኩስ ጠጠው ምባል ዝኣወጆ ብተግባር እንትረአ ጸገማት ብሰላማዊ መንገዲ ምፍታሕ ድሌት ከም ዘይብሉ ዘርኢ ኢሉ ነዚ ከም ምኽንያት ድማ ንህዝቢ ትግራይ ሰብኣዊ ሓገዝ ከይበጽሖ ኣብ ውሽጢ ከበባ ከኣቱ ገይሩ ብምባል እቲ ደብዳቤ ገሊጹ እቲ ቅልውላው ብሰላማዊ መንገዲ ንክዛዘም ናብ ትግራይ ዘይተገደበ ብኩሉ ኣንፈት ሰብኣዊ ሓገዝ ከኣቱ ይግባእ ኢሉ ተወሳኺ ድማ ኣብቲ ክልል ዘለዉ ሓይልታት ኤርትራን ኣምሓራን ክወፁ ዓለም ለኸ ማሕበረሰብ ዝመርሕዎ ኩሉ ዘካተተ ዘተን ብልዝብ ድማ ስምምዕነት ተኩስ ጠጠው ምባል ክካየድ ጻውዒት ኣቕሪበሎም ንድምፂ ኣሜሪካ ሙልጌታ ጽቡሃ መቐለም يغميلنا ملقيتا فيدرال منغستي بوغونو بتدقاقامي عبد زوصو مغلسي نحوحات بتخطاقوينتن كويناتن كسيسو اللون نايزي مرأياز تقص دما دحري عبز حلف السنة استعوجة بيناوي تغسيط اتقو مبال حوحات زقبرم من قصاص مخانو يقلس حوحات اتتغسيط اتقو مبال نسلامن ننايتي خلل حرستوت نحرشا قزي كوعل كاب مقبار تكوينات ناب كلات عفارن أمحران مسفوحو فدرال منغستي يقلس كللاوي منغستات أمحران عفارن منغستي دحريز أوجو بيناوي تخصيط أتقو ناي مبال والسانة بتدقاقامي أبزوز ومجلستات حوحات ورار كمزفتسانة أبتخينات زغون يخون تساتفو أبلي علي زي باللوم نصحان سبات زلع على مدكعتي مورادون بزرزر كردو سانيهم يوم بتوسخي الشباري إلوم بتصوعوا حوحات زرفان عنوة نبرتن كم تفتصمه كسيسم عب ورحي السنة استعوجة بيناوي تخصيط أو ناي مبال سوقمتي ناي مودة تعدل كم زنبرز قلصو سبسلطان منغستي إثيوبيا عب كأسالي عب علي حوحات زيد داقم إلوم قلصو سوقمتي موساد مخانو عب مقلاس الكولوم نستفلاليا حقرات تكالاتن استصحفة دبدابة بزملكت جن كساب حجيك عب منغستي إثيوبيا استوهبه قطتاوي ملاش يلن دحري والثانية بيناوي مقراس تغسي منغس إثيوبيا مع بكلل تግራይ بلعلي 500 ناي صعنة تشكركرتي مقبن كالق رديئتن ملأخو منستري سلام أفليتوم اتي منقسقاس رديئت نخي قلاطف عنقفات زفطره حوحاتي يدما يبل اتي منستري اب كبابا خمزلو زارب حوحات بوغنو حزب تግራይ اخلي رديئت نخي ركب منغستي عنقفات يفطرالو يبل بخال وغن حدا زي منغستاويان تكالات نتي منغستي بأشبار النظم الدبو حيلي أصوارات كقبلو خلو كمستتحزو نتي منستري لومي أبو زوج المجلسي حبير اللوم كمستبصار ملسكاتشو أمهام
ኣብ ዝተፈላለዩ ግንባራት ኣብ ዝተኻየዱ ውግኣት ብኣሽሓት ዝቁፀሩ ተዋግኣቲ ሕወሓት ተቐቲሎም ክብል ሚኒስትሪ ምክልኻል ኢትዮጵያ ኣፍሊጡ ሓላፊ ወተሃደራዊ ወፍሪ ሌተና ጀነራል ባጫ ደበሌ ንጋዜጠኛታት ኣብ ዝሃቦ መግለጺ መንግስቲ ወተሃደራዊ ዓወታት ኣመዝጊቡሎ ኢሉ ሕወሓት ንምቁራጽ ተኽሲ ብዘይ ምቕባል ካብ ክልል ትግራይ ሰራዊት ኣኪቡ ንክልላት ኣምሓራን ዓፋርን ወሪሩ እዩ ዝበለ ጀነራል ባጫ ወተሃደራዊ ስልጠና ዘይወሰዱን ቆልዑትን ናብቲ ውግእ ኣእትይዎም ኢሉ ንክልል ትግራይ ዘመሓድር ዘሎ ሓይሊ እውን ብወገኑ ነቲ ኩናት ብዓወት ይቕጽሎ ከም ዘሎ ክገልጽ ጸኒሑ ባይቶ ጸጥታ ሕቡራት ሃገራት ኩሎም ወገናት ብህጹጽ ናብ ዘተ ሰላም ክኣቱ ዝሓለፈ ቀረባ ሰሙናት ምጽውዑ ይዝከር ወተሃደራዊ ቤት ፍርዲ ኢትዮጵያ ሃገር ንምፍራስ ምስ ሕወሓት ተመሳጢሮም ኣብ ልዕሊ ዝበሎም 48 ተኸሰስቲ ዝሓለፈ ዓርቢ ፍርዲ ሂቡ ካብ 20 ነሓሰ 2013 ጀሚሩ ጉዳዮም ክርጸንሐ ወተሃደራዊ ቤት ፍርዲ ኣብ ልዕሊ 154 ተኸሰስቲ ካብ 2 ክሳብ 18 ዓመት ጽኑዕ ማእሰርቲ ፈሪድዎም ኣሎ እቲ ዝተፈርዶም ንሃገሮም ዝኣተውዎ ቃል ናብ ጎኒ ብምግዳፍ ናይቲ ሰራዊት ሓፈሻዊ ምንቅስቓስ ኣብ ሓደጋ ኣውዲቖም ናይ ትግራይ ፍሉይ ሓይሊ የጠራኺሩ ዝበልዎ ተግባራት ፈጺሞም ናይ ሰራዊት ዝተፈላለዩ ምስጢራትን መረዳእታታትን ኣሕሊፎም ሂቦም ዝብል ክሲ ተመስኪርዎም ኢሉ እቲ ቤት ፍርዲ ካብ መንጎ ዝተፈርዶም ሓለቓ 50 ሽመንዲ ትርፈ ብ18 ዓመት ማእሰርቲ ሌተና ኮሎኔል ገብረ ኪዳን ወልደ ማርያም 18 ዓመት ማእሰርቲ ሓለቓ ሽሕ ሃብቱ ኣበራ ግደይ 17 ዓመት ክእሰሩ ዝብል ይርከብዎም ናይቶም ተኸሰስቲ ተሓጋጋዚ ጠበቓ ሓለቓ ሚእቲ እምሩ ጫለ ይግባኝ ዘሕትቱ ናይ ፍርዲ ውሳነታት እንተደኣሃልዮም ኣብ መስርሕ ክንሓትት ኢና ኢሉሎም ይብል ዮናታን ዘብዴዎስ ዝለኣኸቦ ጸብጻብ ሰበ ስልጣን ሱዳን ኣብ መዓርፎ ነፈርቲ ካርቱም ካብ ኢትዮጵያ ዝመፀ ኣጽዋር ከም ዝሓዙ ኣፍሊጦም ከም ጸብጻብ ሚድያ መንግስቲ እቲ ኣጽዋራት ብነፈርቲ ጋያሾ መንገዲ ኣየር ኢትዮጵያ ከም ዝኣተወ ዝገለጸ ኣገልግሎት ዜና ሱና ብኡ ንብኡ መርመራ ከም ዝተጀመረ ኣፍሊጡ ንሰበስልጣን ዝጠቐሰ ሱና ከም ዝሓበሮ እንተኮይኑ እቲ ኣጽዋር ካብ ሩስያ ኣብ 2019 ዝተለኣከን ንክልተ ዓመት ኣብ ኣዲስ ኣበባ ብሰበስልጣን ተታሒዙ ዝጸንሐን እዩ እቲ 72 ሳጹናት ኣጽዋራትን ቢኒኮላትን ወይ መነጽራትን ዝሓዘ ምንባሩ እውን ሱና ይጠቅስ ሎሚ ብዛዕባ እቲ ዝተባህለ ኣጽዋራት መልሲ ዝሃበ መንገዲ ኣየር ኢትዮጵያ ብወገኑ እቲ ጽዕነት ሕጋውን እቲ ንብረት ድማ ናይ እንስሳ መህደኒ ጠበናጅን ምዃኑ ሓቢሩሎም ሰበስልጣን ኢትዮጵያ ነቲ ብረት ክሳብ ግቡእ መርመራ ዝግበረሉ ኣብ ኣዲስ ኣበባ ንነዊሕ እዋን ሒዞሞ ከም ዝጸንሑ ዝገለጸ መንገዲ ኣየር ኢትዮጵያ ድሕሪ ምርመራን ካብ ሚኒስትሪ ወጻኢ ሱዳን ናይ መረጋገፂ ደብዳቤ ድሕሪ ምርካብን ግን እቲ ናይ ሃድን ብረት ከም ዝልቀቕ ተገይሩ ይብል ክልቲአን ሃገራት ኣብ ዶባተን ብዘለዎን ናይ ግብኣን ሕቶ ክሰሓሓባ ጸኒሐን ኣለዋ እዚ ድምፂ ኣሜሪካ እዩ ካብ ዋሽንግተን ቀዳማይ ሚኒስተር ሶማልያ ንሓላፊ ጸጥታ ሃገር ኣደስኪልዎም እንተኾነ ካብ ፕሬዝደንት ተቃውሞ ገጢብዎም ቀዳማይ ሚኒስተር መሐመድ ሑሴን ሮብለ ንሓላፊ ጸጥታ ፈሓድ ያሲን ብዛዕባ ቅትለት ኣባላት ጸጥታ ጸብጻብ ኣያቕረብካን ብዝብል ካብ ሓላፍነቱ ክወርድ እንተኣዘዘ እኳ ከይደውንጎ ድማ ፕሬዝደንት መሐመድ ዓብዱላሂ ፈርማጆ እቲ ስጉምቲ ቀዳማይ ሚኒስተር ሕገ መንግስታዊ ኣይኮነን ዝብል መግለጺ ኣውፅኡ ያሲን ሓላፊ ጸጥታ ኮይኑ ክቕጽል ከም ዘሎ እውን ኣፍሊጡሎም ኣባላት ሰራዊት ጊኒ ዕልዋ ፈጺምና ንፕሬዝደንት ኣልፋ ኮንዴ ኣብ ቀይዲ ኣእቲና ይብሉለው ንናይ መሬትን ኣየርን ዶባት ብምዕጻው ድማ ሕላፍ ሰዓት ከም ዝኣወጁ ብቴሌቭዥን ወፂኦም ተዛሪቦም ነይሮም ድሓር ግን ዶባት ከም ዝኸፈቱ እውን ይግለጽ ኣሎ ድሕሪ ሰዓታት ድማ ፕሬዝደንት ኮንዴ ብፍሉያት ሓይልታት ተኸቢቡ ኣብ ሓደ ክፍሊ ኮፍ ኢሉ ይረኣይ ነይሩ እቶም ኣባላት ዕልዋ ኣብ መግለጺኦም እቲ ወዲ 83 ዓመት ኣልፋ ኮንዴ ጉድኣት ኣይውረዶን ምስ ዶክተራቱ እውን ክራኸብ ይኽእል ኢሎም ነይሮም ኣልፋ ኮንዴ ንሕገ መንግስቲ ጊኒ ብምምሕያሽ ን30 ግዜ ምርጫ ስዒሩ እዩ ኣብ ቴሌቭዥን ወፂኡ ዝተዛረበ ኮሎኔል ድሕሪ ደጊም ፖለቲካ ሃገር ብሓደ ሰብ ጥራይ ዝውስነሉ እዋን ኣብ ቅዒኡ ክብል ተዛሪቡ ነይሩ ቤት ማእሰርቲ ዝወረደ ፕሬዝደንት ደቡብ ኣፍሪቃ ዝነበረ ጃኮብ ዙማ ብምኽንያት ጥዕና ከም ዝተፈትሐ ተገሊጹ ዙማ ዝተኣስረ ኣብ ስልጣን ከሎ ገበናት ብልሽውና ፈጺምካ ተባሂሉ ኣብ ዝተኸሰሰሉ እዋን ንቤት ፍርዲ ንዕቀት ኣሪእኻ ተባሂሉ እዩ ን15 ኣዋርሕ ማእሰርቲ ተፈሪዱ ነይሩ ግን 2 ኣዋርሕ ጥራሕ ተኣሲሩ ክወፅእ ተገይሩሎም
ወዲ መዓመር ቃዛፊ ዝኾነ አልሳዓዲ ቃዛፊ ካብ ቤት ማእሰርቲ ከም ዝተፈትሐ ምንጭታት ሚኒስትሪ ፍትሕታ ሃገር አፍሊጦም ንሱ ድሕሪ ምፍትሑ ብቅጽበት ብነፋሪት ናብ ቱርኪ ከም ዝኸደውን ይግለጽ ኣሎ። መዓመር ቃዛፊ ኣብ 2011 ተቐቲሉ። ታንዛንያ ካልኣይ ጋዜጣ ዓጽያ ትማሊ ሰንበት ናይ ሓሶት ወሬ ዘርጊሕኪ ብዝብል ሽሕኳ ፕሬዚደንት ሳሚያ ሱሉሁ ናጽነት ሚድያ ክኽብር ክትብል ቃልኣትያ እንተነበረት ኣብ ሰሶምን እትሕተም ረኣያ ምወማ ትበሃል ፍልጢ ጋዜጣ ታንዛንያ ናይ ሓሶት ሓበሬታን ኮኔልካ ዝግበር ምልዕዓልን ብምሕታማ ን30 መዓልታት ተዓጽያላ ኢሉ ወሃቢ ቃል መንግስቲ ታንዛንያ ኣብ ውሽጢ ወርሒ ዘይመልእ ንኻልኣይ ግዜ እዩ ጋዜጣ ዝዕጾ ዘሎ ተሃገር። ቀጠር ኣብ ወሽመጥ ቃዛን ዝርከቡ ሰራሕተኛታት መንግስቲ ትገብሮ ሓገዝ ገንዘብ ሓድሽ ኣገባብ ተጠቂማ ከም እትቕጽሎ ኣፍሊጣ በቲ ብምዕራባውያን ዝድገፍ መምሕዳር ፍልስጤማውያን ጌራ። ዶሓ ካብ 2014 ኣትሒዛ ትሕቲ ቅርፂ ህንፃታት ቃዛ ክትሃንጽ ፕሮጀክትታት ሒዛ ጸኒሓ እያ እንተኾነ ዝሓለፈ ግንቦት ኣብ መንጎ ሓማስን እስራኤልን ግጭት ምስ ተወልዐ ዩናይትድ ስቴትስን እስራኤልን ነቲ ምኽፋል ገንዘብ ደው ክተብሎ ክምሕፀንኣ ጸኒሐን እየን። ኣብ መወዳእታ ሚኒስትር ወፃኢ ዩናይትድ ስቴትስ ብዛዕባ ኩነታት ኣፍጋኒስታን ንምዝርራብ ናብ ቀጠርን ጀርመንን ይገይሽ ኣሎ። ዜጋታትና ብሰላም ካብ ኣፍጋኒስታን ክነውፅእ ንዝሓገዛና ቀጠርን ጀርመንን ብኣካል ከመስግነን እየ ዝገይሽ ዘለኹ ኢሉ አንቶኒ ብሊንከን ትማሊ ኣብ ዝለኣኾ ትዊት። ቀጠር ኣገዳሲት መሰጋገሪ እያ ነይራ። ዩናይትድ ስቴትስ ብነፈርቲ ካብ ካቡል ዜጋታትን ኣፍጋናውያንን ክተውፅእ ኸላ። ሚኒስትር ምክልኻል ዩናይትድ ስቴትስ ሊዮድ ኣውስቲን እውን ናብ ማእከላዊ ምብራቕ ይገይሽ ኣሎ። የተመሳሳሊ ዕላማ ናብ ቀጠር፣ ባሕረይን፣ ኩዌት፣ ስዑዲ ዓረብ ከም ዝበፅሕ እውን ተገሊጹሎም። ዜና በዝፍጸም ነመስግነካ ተወልደ ንዜና። እዚ ሬድዮ ድምፂ ኣሜሪካ እዩ። ዝቕጽል ከዓ ሰሙናዊ ስፖርታዊ ጸብጻብ እዩ። ስፖርታዊ ጸብጻብ ናብ ኤርትራ እዩ ዝወስደና። UCI ብዝብል ዝፍለጥ ሃገራዊ ውድድር ሻምፒዮን ማውንቴን ባይክ 2021 ኣብ ከተማ ደቀ ምሓረ ተኻይድሎም። ኣብቲ ኣብ ክልተ መድረኽ ዝተኻየደ 130 ተቐዳደምቲ ዝተሳተፍዎን ውድድር ብሉፅ ውፅኢት ዘመዝገቡ ጋንታታትን ተቐዳደምትን ናይ ገንዘብን ሜዳልያን ዋንጫን ሽልማት ተዋሂብዎም ኣሎ። ብርሃነ በርሀ ሓፂር ጸብጻብ ኣለዎ። ብምክንያት ለበዳ ኮቪድ-19 ንክልተ ዓመታት ተቋሪጹ ዝጸንሐ ብዩሲአይ ኣፍልጦ ዘለዎ ውድድር ሻምፒዮን ማውንቴን ባይክ ኤርትራ ኣብ ዞባ ደቡብ ከተማ ደቀ ምሓረ ተኻይዱ። እቲ ብ3-4 መስከረም ኣብ ክልተ መድረኻት ዝተሰርዐ ውድድር ደቂ ኣንስትዮ ደቀ ምሓረ ጋዴን በፂሒካ ምምላስ ናይ 32 ኪሎ ሜትር፣ ደቀ ምሓረ ማዕረባ በፂሒካ ምምላስ ናይ 30 ኪሎ ሜትር ብድምር ናይ 62 ኪሎ ሜትር ዝሽፍን ክኸውን ከሎ ውድድር ደቂ ተባዕትዮኻ ደቀ ምሓረ ጋዴን ማይሰራው ናይ 69 ኪሎ ሜትር፣ ደቀ ምሓረ ማይሰራው በፂሒካ ምምላስ ናይ 78 ኪሎ ሜትር ብድምር 147 ኪሎ ሜትር ዝሽፍን ውድድር እዩ ነይሩ። ብመሰረት ኣብ ክልቲኡ መድረኻት ዝተመዝገበ ውህሉል ውፅኢት ጋንታ ዓራግ ጎብለል ደቂ ኣንስትዮ፣ ጋንታ ጽንዓት ከዓ ጎብለል ደቂ ተባዕትዮ ብምዃን ዓበ ዋንጫ ተሸሊመን። ብክልቲኡ ጾታ ካብ ቀዳማይ ክሳብ ሻድሻይ ኮይኖም ዝተዓወቱ ተቐዳደምቲ ሽልማት ክወሃቡ ከለዎ ብፍሉይ ከዓ ወሃይዝ ምስክና ካብ ዞባ ሰሜናዊ ቀይሕ ባሕሪ፣ ኖቤል እስጢፋኖስ ካብ ዞባ አንሰባ ብዘረኣይዎ ብሉፅ ጸወታ ፍሉይ ሽልማት ተሸሊሞም። ኣብዚ ናይ 2021 ሃገራዊ ውድድር ሻምፒዮን ማውንቴን ባይክ ኤርትራ ካብ ኩለን ዞባታት ዝመፁ 100 ደቂ ተባዕትዮን 32 ደቂ ኣንስትዮን ተቐዳደምቲ ተሳቲፎም ይብል ህዝባዊ ርክባት ፌዴሬሽን ቅድድም ብሽክሌታ ኤርትራ ንቪኦኤ ዝለኣኾ ሓበሬታ። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ስፖርታዊ ጸብጻቢና ክንሰምዕ ጸኒሕና። ነመስግነካ ብርሃነ። እዚ ሬድዮ ድምፂ ኣሜሪካ እዩ። ናይ ፕሮግራም መላለይ ኣብዚ ዝመጽእ ቀዳመ ሰንበት መበል 20 ዓመት 11 መስከረም ወይ ከዓ ሰፕተምበር 11 ዝዝክር መደብ ከነዳልዩ ኢና። ሰማዕትና እውን ብዛዕባ ዛዕለት እዚኣ ተዘክሮታትኩም ከተካፍሉና ንዕድመኩም። ብድምፅኩም ቀሪፅኩም ክትልእኹልና እንተደሊኹም ብናይ ኢሜይል ኣድራሻና horn@voanews.com ኢልኩም ለኣኹልና ወይ ከዓ ስልኪ ብምድዋል 222-255-9942 ናይ ውሽጢ መስመር 15 ክትሓድጉልና እውን ትኽእሉ ኢኹም።
ከምኡውን ብፌስቡክ VOA ትግርኛ ክሳብ 5 ላኣኹልና ኢኹም ካብዚ ብተወሳኺ ካብ ስቱድዮ ደው ኢልና ክንቅበለኩም ድሌት ዘለኩም ሰማዕትና ቁፅሪ ስልክኩም ብኢሜይልን ብፌስቡክን ኣቢልኩም ላኣኹልና ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ ዝቕፅል ጸብጻብና ከዓ ቅድሚ 4 ዓመት መራሕቲ ኤውሮጳ ፕሬዚደንት ዶናልድ ትራምፕ ንዝወጠንዎ መንደቕ ሜክሲኮ ሓጭጮምን ነቒፎምን ነይሮም ሕጂ ግን ኣብቲ ሓሳብ ርዒሞም ጥራይ ዘይኮነስ ካብቲ ክመጾም ዝኽእል ዋሕዚ ስደተኛታት ንምክልኻል ሃገራት ኤውሮጳ መንደቕ ንምስራሕ ኣብ ምጉያይ ይርከባ ጃሚ ዲሜትሪ ካብ ድምፂ ኣሜሪካ ንዝዳለዎ ጸብጻብ ኣብርሃም ተስፋልኡል ተርጉምዎ ገብረ መድህን ከቕርቦ እዩ ፕሬዚዳንት ዶናልድ ትራምፕ ብወገን ሜክሲኮ ንዝመፁ ስደተኛታት ንምዕጋት መንደቕ ክሰርሑ ምዃኖም ምስ ተዛረቡ መራሕቲ ኣውሮፓ ትርር ነቐፌታ እዮም ኣስሚዖም ኣብቲ እዋን ዋና ጸሓፊ ወጻኢ ፖሊሲ ዝነበራ ፌደሪካ ሞጎሪኒ መንደቕ ዓንዩ ድልድል ክስራሕ እንከሎ ኢና ንጽምብል ኢለን ነይረን ሕዚ ግን ኣውሮፓ ስደተኛታት ንምኽልካል መንደቕ ኣብ ምስራሕ እያ ትጓየ ዘላ ቀንዲ ስኽፍታ ኣውሮፓዊ ሕብረት ካብ ኣፍጋኒስታን ክመፁ ንዝኽእሉ ዋሕዚ ስደተኛታት ንምዕጋት እዩ ምስ ጎረባብቲ ሃገራት ኣፍጋኒስታን ብምርዳእ ድማ እቶም ስደተኛታት ኣብኡ ዝተርፍሉ መንገዲ ኣብ ምንዳይ ኣላ ላዕለዋይ ኮሚሽን ስደተኛታት ሕቡራት መንግስታት ኣብ መወዳእታ እዚ ዓመት እዚ ኣስታት ፍርቂ ሚልዮን ኣፍጋናውያን ካብ ሃገሮም ክስደዱ ምዃኖም ይትንበ ኣውሮፓዊ ሕብረት እምበኣር ቢልዮናት ዩሮ ኣውፂኡ እተን ጎረባብቲ ሃገራት ከም ሓጹር ዘገልግላሉ መንገዲ ኣብ ምንዳእ እዩ ዘሎ ፓኪስታን ታጃክስታንን ኡዝቤክስታንን ግን ኣብቲ ሓሳብ ዝረዓማ ኣይመስላን ከም መሰጋገሪ ንሓተቲ ዕቑባ ዳ እምበር ከልከልቲ ክኾና እውን ፈቓደኛታት ኣይመስላን ብቐዳም ቻንስለር ኦስትሪያ ሰበስቲያን ካርዝ እቲ ናብ ኣውሮፓ ዓሊሙ ዘሎ ጉዕዞ ስደተኛታት ብዝኾነ ይኹን መንገዲ ደው ክብል ከም ዘለዎ ተዛሪቦም ፕሬዚዳንት ፈረንሳይ ኢማኑኤል ማክሮን እውን ኣውሮፓ ነቲ ካብ ኣፍጋኒስታን ክወርድ ዝኽእል ዋሕዚ ስደተኛታት ክትከላኸል ግቡእ ምዃኑ ኣመልኪቶም ነይሮም ሃገራት ኣውሮፓ ነቲ ኣብ 2013-16 ዝነበረ ዋሕዚ ስደተኛታት ማእኸላይ ምብራቕ ሃገራት ትሕቲ ሰሃራ ኣፍሪካን ማእኸላይ ኤስያን ዝመሳሰል ተርእዮ ከይደግሙ እዩ ቀንዲ ስግኣቶም ዝሓለፈ ሰሙን ኣብ ብራስለስ ኣብ ዝነበረ ህፁፅ ኣኼባ ሚኒስትራት 27 ሃገራት ኣውሮፓ ኩላተን ንምክልኻል ስደተኛታት ሓቢረን ክሰርሓ ተሰማሚዐን ኣለዋ እቲ ተኽእሎታት ዋሕዚ ስደተኛታት ኣፍጋን ንሃገራት ባልቲክን ባልካንን ዶባትን ከጽንዓ ምልክት ኮይኑውን ኣሎ ግሪክ ብወገና ዝሓለፈ ወርሒ ኣስታት 40 ኪሎ ሜትር ዝዝርጋሕ መንደቕ ሰሪሓላ እቲ ብወገን ቱርኪ ኣብ ዘዳው ተሰሪሑ ዘሎ መንደቕ ግሪክ እንኮላይ ዘመናዊ መከታተሊ ዝሓዘ ኮይኑ ነቶም ስደተኛታት ብቐጥታ ንምምላሶም ዘኽእል እዩ ኣብዚ ዓመት እዚ ኣስታት 45 ሚእታዊ ብመገዲ ግሪክ ዕቑባ ዝሓተቱ ዜጋታት ኣፍጋን እዮም ነይሮም መራሕቲ ግሪክ እምበኣር ዶባቶም ዓፂዮም ክመጽእ ንዝኽእል ማዕበል ስደተኛታት ክገትኡ ድልዋት ምህላዎምን ኢዶም ኣጣሚሮም ከም ዘይርኡ ይምጉት ኣለዉ ገና መዓልታዊ መንድቓት ይሰፍሕ ደኣ ይሃሉ እምበር ዛጊድ ሃገራት ኣውሮፓ ኣስታት 1000 ኪሎ ሜትር ዝዝርጋሕ መንድቕ ሃኒፀን ኣለዋ ነመስግነካ ገብረ እዚ ሬድዮ ድምፂ ኣሜሪካ እዩ ዝቕፅል ስሩዕ መደብና ከዓ መደብ ሳይንስን ቴክኖሎጂን እዩ ናይ ሎሚ መደብ ሳይንስን ቴክኖሎጂን ኣብ ኬንያ ንዝግበር ዘሎ ወፍሪ ምጉዳል ብከላ ኣየር ኢና ክንርኢ ኣብ ሕብራት ሃገራት ፕሮግራም ምክትታል ኣከባቢ ካብ መካይን ንዝወፅእ ብኩል ጋዝ ዘኽትመሉ ወቅቲ ጸንቢሉ ነይሩ እዩ ማእኸል ፕሮግራም ኣከባቢ ሕብራት ሃገራት ኣብ ናይሮቢ ኬንያ ኮይኑ ኣብታ ከተማ ዝተደኮነት ፋብሪካ መፍረይ መካይን ድማ ናሃልክ ነዳዲ ኣጉዲላ ንኤሌክትሪክ ዝሰርሕ መካይን ኣብ ምፍራይ ዘላ ወኪል ድምፂ ኣሜሪካ ካብ ኬንያ ሌኒ ሪጋቫ ንዘዳለዎ መደብ ኣብርሃም ተስፋልኡል ተርጉምዎ ኣሎ ነዚ እውን ገብረ መድህን ከቕርቦ እዩ ኢንጂነር ሉሲ ሙጓላን መሳርሕታ ኢቸር ዋይሩምን ንህዝባዊ መጓዓዝያ እተገልግል ኣውቶቡስ ዝኸውን ኣብ ምግጥጣም እዮም ዝረኣዩ ካብቱ ዝገብርዎ ዘለው ድማ ብሊቲየም እተገልግል ባትሪን ምስኳዕ እዩ ሉሲን ኢሸርን ኣብቲ ኦፒ ባስ ዝተሰምየ ድሮ 4 ዓመት ኣውፅሩ ዘሎ ፋብሪካ እዮም ዝዓዩ እዚ ፋብሪካ ኣብ ህዝባዊ መጓዓዝያ ንዘገልግላ መካይን ካብ ነዳዲ ናብ ኤሌክትሪክ ንምቕያር ዝሰርሕ እዩ ኢንጂነር ሉሲ ሙጓላ ከምትጠቕሶ
ነተን ኣውቶቡሳት ካብ ብነዳዲ ናብ ኤሌክትሪክ ዝሰርሕ ምቕያርን ሃብኪ ካርቦን ዳይኦክሳይድ ቀኒሱ ኣብ ምጉዳል ዓለማዊ ዋዒ ተራ ክህልዎ ከም ዝኽእልን ትነግር። A lot has been done currently in terms of mitigating the effect of greenhouse gas. መጠን ብኩል ኣየር ንምጉዳል ኣብ ኬንያ ብዙሕ ተሰሪሕ እዩ። መካይን ካብ ብነዳዲ ዝሰርሕ ናብ ኤሌክትሪክ ምቕያርን ግን ርኡይ ስራሕ ኣይጸንሐን። ነዚ ጉሓፍ እዚ ንምምላእ ከዓ ኢና ኣብ ኦፒ ባስ ንዓይ ዘለና። ናብቲ ዝዓበየ ጽላት መጓዓዝያ ብምትኳር ከዓ ቀስ ብቐስ መጠን ካርቦን ነጉድልን ኣብ ቁጠባ ኬንያ ድማ ኣወንታዊ ውፅኢት ክህልዎን ተስፋ ንገብር። ጸኒሑ እዚ ንምሉእ ኣፍሪካ ክጸሉ ዝኽእል እዩ እያ ዝበለት ኢንጂነር ሉሲ ዶግላስ ኣግዋታ ኣብ ጽላት ህዝባዊ መጓዓዝያ ን15 ዓመታት ዝሰርሐ እዩ። ብገምጋም ኣብ መዓልቲ ኣስታት $80 ንነዳዲ ዘጥፍእ ኣግዋታ ወፃኢታቱ ዘጉድለሉ መንገዲ ክረክብ ወትሩ ምስተመነየ እዩ። እንተኾነ ንሱን ካልኦት ዘወርቲ ህዝባዊ መጓዓዝያ ብጾትን ናብ ብኤሌክትሪክ ዝሰርሓ መካይን ክሰግሩ ከም ዝጽገሙ ኣይሓብአን። ስኽፍታ ኣግዋታ ብቐንዱ መቐይር ዋጋ መካይን ካብ ነዳዲ ናብ ኤሌክትሪክ ዓብዪ ኣብ ርእሲ ምዃኑ ድሕሪኡ እውን ዋሕዲ ኤሌክትሪክ ዝመልእ ማእኸላት ስለ ዘሎ ነቲ ናይ ለውጢ ተበግሶ ክኸብዶ ከም ዝኽእል ይጠቅስ። ጆሽዋ ኣናምፒዩ ኣብቲ መንግስታዊ ኣካል ዝኾነ ንከባቢታት ዝከታተል ትካል ኣካየዲ ስራሕ እዩ። ትካሎም ንዘላቒ ውሕስነት ከባቢ ዝኸውን ገንዘብ ኣብ ምእካብ እዩ ዝነጥፍ። ካብ ነዳዲ ናብ ኤሌክትሪክ ንምስጋር ዓብዪ መንግስታዊ ወፍሪ ከም ዘድሊ ድማ ኣናምፒዩ ይጠቅስ። No matter how costly it looks right now, we know in the long run it will be more effective towards preserving the environment. ንግዚኡ ደኣ ክቡር ይምሰል እምበር ኣብ ዝተናውሐ ግዜ ውሑስ ኣከባቢ ኣብ ምፍጣር ዓብዪ ግደ ክህልዎ እዩ። ብዛዕባ ኣከባቢና እኹል ተበግሶ ሕዚ ምዘይንወስድ ድማ ድሕራይ ዝዓበየ ዋጋ ክንኸፍል ኢና። ገና ክንሰርሓሎም ዘድልዩ ወገናት ከም ዘለው ዘጠራጥር ኣይኮነን። ሱር ነቀላዊ ለውጢ ክንገብር ከድልየና እዩ። እዚ ከዓ ዋግኡ ቀሊል ኣይኸውንን። ካብ ሕዚ ኣትሒዝካ ወፍሪ ምግባር ግን እቲ ውፅኢቱ ዳሕረዋይ ክንሓፍሶ ኢና እዩ ዝበለ። ንኸም በዓል ሉሲ ምጓላን ካልኦት ጽሩይ ኣከባቢ ኣብ ምፍጣር ዝነጥፉ ዘለው እቲ ቀንዲ ብድሆ ኮይንዎም ዘሎ ንዓማዊል ኣብቲ ቀጠልያዊ ወፍሪ ንኽጽምበሩ ምትብባዕ እዩ። ክንከታተሎ ዝጸናሕና ስሩዕ መደብና ሳይንስን ቴክኖሎጂን እዩ ነይሩ። እዚ ሬድዮ ድምፂ ኣሜሪካ እዩ። ናይ ፕሮግራም መላለይ ኣብዚ ዝመጽእ ቀዳመ ሰንበት መበል 20 ዓመት 11 መስከረም ወይ ከዓ ሰፕተምበር 11 ዝዝክር መደብ ከነዳሉ ኢና። ሰማዕትና እውን ብዛዕባ ዛዕለት እዚኣ ተዘክሮታትኩም ከተካፍሉና ንዕድመኩም። ብድምፅኩም ቀሪፅኩም ክትልእኹልና እንተደሊኹም ብናይ ኢሜይል ኣድራሻና horn@voanews.com ኢልኩም ለኣኹልና ወይ ከዓ ስልኪ ብምድዋል 225959942 ናይ ውሽጢ መስመር 15 ክትሓድጉልና እውን ትኽእሉ ኢኹም። ከምኡውን ብፌስቡክ VOA ትግርኛ ክሳብ 5 ለኣኹልና ኢኹም። ካብዚ ብተወሳኺ ካብ ስቱድዮ ደው ኢልና ክንቅበለኩም ድሌት ዘለኩም ሰማዕትና ቁፅሪ ስልክኩም ብኢሜይልን ብፌስቡክን ኣቢልኩም ለኣኹልና። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። እዚ ትከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ናይ ሎሚ ሶኒ ጳጉሜን 1 ወይ ከዓ 6 መስከረም ፈነወና እዩ። መደብና ይቕፅል። ሰማዕትና ቀፂሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። ቀዳመይቲ ሶኒ ወርሒ መስከረም ኣሜሪካ መዓልቲ ሰራሕተኛታት እተኽብረሉን ሰራሕተኛታት ድማ ንህንፀት ኣሜሪካን ካልኦት ማሕበረሰባት ዝገበርዎ ኣስተዋጽኦ ብወግዒ እትጽምብለሉን እዩ። መዓልቲ ሰራሕተኛታት ካብ 19 ክፍለ ዘመናት ሒዙ ክጽምበል ጸኒሑ። መበገሲኡ ድማ ምስ ምስፋሕ ዘመን ኢንዱስትሪን ንዕኡ ስዒቡ ዝመጸ ኩለንተናዊ ምዕባለታትን እዩ። ቅድሚ ኩናት ሕድሕድ ኣሜሪካ ኣብ 1965 ምዝዛሙ ኣሜሪካ ብሕልፊ እኳ ኣብቲ ዓበይቲ ከተማታትን ሰሜናዊ ምብራቕን ቁጠባኣ ካብ ሕርሻ ናብ ኢንዳስትሪ ዝሰጋገረሉ ዝነበረ እዋን እዩ። ሓደስቲ ምህዞታት ድማ ነቲ ብኢድ ዝዕየ ዝነበረ ስራሓት ናብ ስራሓት ማሽን ኣስጊሩ ንፍርያት ከም ዝዓቢ ገይርዎም። ማዕረ ማዕሪኡ ድማ ምስ ህንፀት መንገዲ ባቡር ንተኽእሎታት መጓዓዝያን መራኸቢታትን ከም ዝሰፍሕን ዝዓብን ገይሩ። ብኡ ምክንያት ድማ ፍርያት ብቐሊል ናብ ዕዳጋ ዝበፅሓሉ ኣገባባት ክፍጠር ተኻኢሉ።
እቲ ዝመጽእ ኢንዱስትርያዊ ለውጢ ንኣድላይነት ሰራሕተኛታት ኣዕብዩ ስራሕ ዝደልዩ ኣሜሪካውያን ካብ ወሰናስን ናብ በዓል ኒውዮርክ፣ ቺካጎን ፒትስበርግን ዝኣመሰለ ዓበይቲ ከተማታት ክውሕዙ ጀሚሮም። ማዕረት ዋሕዚ ካብ ገጠራት ናብ ዓበይቲ ከተማታት ድማ ካብ ብዙሓት ሃገራት ኤውሮጳ ንዝያዳ ስራሕን ዝሐሸ ዕድላትን ናብ ኣሜሪካ ውሒዞም። ስራሓት ፋብሪካታት እናዓበየ ብዝኸደ ብሕልፊ እኳ ኣብ ስራሓት ዕደናን ፍርያት ሓፂንን ዜጋታት ብኣዝዩ ትሑት ክፍሊትን ዘይውሕስ ኣገባብን ንምሉእ ሰሙን ክሰርሑ ይግደዱ ነይሮም። ካብኡ ዝገደደ ድማ ክሳብ ደቂ 5 ዓመት ዝበፅሑ ቆልዑ ንሰዓት ክሳብ 20 ሳንቲም ዝበፅሕ ክፍሊት ኣብ ጉልበታዊ ስራሕ ምእታዊ ነይሩ። ንዝለዓለ ክፍሊት ዝሐሸ ኩነታት ስራሕን ካልኦት መሰላትን ንምጥባቕ ማሕበራት ሰራሕተኛ ክቆማ ጀሚረን። ተደጋጋሚ ግዜ ኣብ መንጎ ተወካሉ ኣስራሕትን እቶም ሰራሕተኛታት ብዝህሉ ምትፍናን መብዛሕትኡ ግዜ ናብ ጎንፂ ዝወስድ ኣድማ ምክያድ ንቡር ኮይኑ ከም ኣካል ናይ ተቃውሞ ብ5 መስከረም 1882 10,000 ሰራሕተኛታት ኒውዮርክ ኣበያ ብምግባር ባዕላቶም ዕረፍቲ ብምእዋጅ ናብ ማእኸል ከተማን ፓርክታትን መርሾም። እታ ዕለት ከዓ ናይ ፈለማ ናይ ሰራሕተኛታት መዓልቲ ዕረፍቲ ኮይና እቲ ቀዳማይ ጠለብ ናይ መዓልቲ ዕረፍቲ ሰራሕተኛ ሰላማዊ ሰልፊ ብምክያድን ምስ ስድራ ቤቶም ናይ ዕረፍቲ መዓልቲ ብምፅምባልን ክበዓል ኣሚሞም። ሎሚ መዓልቲ ሰራሕተኛታት ወግዓዊ ምዝዛም ወቕቲ ክረምቲ እዩ ዘመልክት። ካብቲ ፈለማ ዝተበገሰሉ ዕላማ ከይረሓቐ ድማ ብሰላማዊ ሰልፊ ዕረፍቲ ናብ መዘናግዒ ቦታታትን ስድራ ቤታዊ ምትእኽኻብን እዩ ዝዝከር። እዛ መዓልቲ ሃገራዊት በዓል ኮይና ክትክበር ኣብ 1894 ዝፈረሙ ፕሬዚደንት ግሮቨር ክሊቭላንድ እዮም። እቶም ፕሬዚደንት ነዛ ዓለት ኣመልኪቶም ንሓቀኛ መንፈስ ኣሜሪካ ተንጸባርቕ ክብሪ ስራሕ ኣብ ቁኑዕ ሃርኮትኮት ሰራሕተኛታት ከም ዝምርኮስ እተርእያ ኢሎማ ክብል ናይ ሎም ርእሰ አንቀጽ ይድምድም። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሰ አንቀጽ እዩ። ናይ ፕሮግራም መላለይ ኣብዚ ዝመጽእ ቀዳመ ሰንበት መበል 10 ዓመት 11 መስከረም ወይ ከዓ ሰፕተምበር 11 ዝዝክር መደብ ከነዳሉ ኢና። ሰማዕትና እውን ብዛዕባ ዛዕለት እዚኣ ተዘክሮታትኩም ከተካፍሉና ንዕድመኩም። ብድምፅኩም ቀሪፅኩም ክትልእኹልና እንተደሊኹም ብናይ ኢሜይል ኣድራሻና horn@voanews.com ኢልኩም ለኣኹልና ወይ ከዓ ስልኪ ብምድዋል 2259942 ናይ ውሽጢ መስመር 15 ክትሓድጉልና እውን ትኽእሉ ኢኹም። ከምኡውን ብፌስቡክ VOA ትግርኛ ክሳብ 5 ለኣኹልና ኢኹም። ካብዚ ብተወሳኺ ካብ ስቱድዮ ደው ኢልና ንኽንቅበለኩም ድሌት ዘለኩም ሰማዕትና ቁፅሪ ስልክኩም ብኢሜይልን ብፌስቡክን ኣቢልኩም ለኣኹልና። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። ብሙዚቃ ቁሩብ ከነዕርፍ ኢና። ኣብ ሙዚቃ ትግርኛ ህቡብ ዝኾነ ተኽለ ተስፋዝጊ ፍቕረይ ተለመኒ እናበለ ዝፃወታ ደርፊ እያ። ናይ ሎሚ ሶኒ ምድላዋትና እምበኣር በዚ ፈፂምና ኣለና። ኣብ ናይ ፅባሕ ሶሉስ ምድላዋትና ክሳብ ንረኽበኩም ምኒ ኣፈወርቂ ምስ ኩሎም መሳርሕተይ ሰላም ለይቲ ድሓን ሕደሩ።